سلام طعنا هبلي كما يوعدكم خبركم تملكتنا لك ساعات 6 فرعون كله نص ساعات زمرصنا يوم زيناتاتكم حيزنا قربنا لنا زينا بمغرب انا الوام قبر كدان بسم الله سوميا ستوديو تلفزيون تكرا مساخم كنصنحنا نختكتاتلنا دما عدمنا እዩ فتحاوي علامات حنقيتو زقالس زلو سراويت تግራይ ድሕሪ ስዋኣትና ኣይዕብ حدر سواءاتنا ينعبرون يلو أم عرب تجري بأنفس شررنا تهندي دون زمتة جنوسايد ولك أملاخي سراوت بلتقنا خمسة فشلو بهراو كلاو منقست تجري أفليتو حزب تجري هلون ندحننتون كم أون لو علاونتون مسل عرس مركز النموحس زبت نبهراو برست إلو قال سوق حيل منقست تجري تقوي له تحستوتي مجلسي جنت كحسايك تقربنا كم منقست تجري استوهبه اوانا مبرهي جونوسايدا ولك املاخي سرعه بلصقنا بعلت 25 حمله 2018 عام تمرت كاب وقحتا جميرو ام معراب تجري بانفس شررينا اب لعلي سراوي تجري قلع وق كم زخفته يفلت اب توق هصص حيلتات دغفته بحيل زصواع بمحمد حمدان داغالو زمرح عطق حيل السودان كابت كبابي تجديدو مستاكبو عطقاتن ون استساتفوا كوينوم عصب سراويت جنوسايدا ولك املاخ سرعه بلصقنا بعسله تداغينو علن نزبله كل عينت عقمتات حيل مدرن ايرن تطقيمو كاب وقحتا جميرو كساب اغامشت تدغاغامي متقعتات ككايد فتينيو يخون دانبر فتحوا علامات حنقيتو حدري سواعتي اي عبرن زبله جغنا سراويت تግራይ نتي تهانديدو زمص وراري بممكات نحلمي صلاي كفشلو كيليو بمخانو سراويتنا لمون كم تمالي بقياز زنتو نتاريخ السند زخر مستنكراوي جغننت فصيمو አሎ كبرن موسان دما يقبو اتي تراغوينو زاتو عصب سراويت بلصقنان مشارختون نمرأيو بزحزن منقدي زحالقو كوينو حزي تكالات عنا معراب تግራይ ጎንደርን ከባቢኡን بوقعات صلاي عبلقلق الى نيركبا نزي سعبو ابت كبابي نستفطر مدنقاصن مشفان بزحات وقعات بابروبلان تصعينوم ناب كالوت كبابيታት ኢትዮጵያ ተወሲዶምን ይወሰዱናለው بلصقنا نهزب تግራይ انت يبرسا فصيمو كدقسا يخلن بمخانو تمالي زفتونو بعسلس تسنيه وراري عبز خونه اوان بزخونه انفت كقصللو كم زخونه ايطراطرن حزب تግራይ دما هلونو اندحننتون لعلاونتن مسل عرسه وسانو ناي محس حقاون تفطراون مسلالو سلازي امونغو مبراسن مهلاون عبز كايد قطم عوت ناي من مخانو علماو تمكرو كونه ناي بعلنا تاريخ هيا مسكريو كبرن موغوسن نجاغان سوقاتنا زبت نبهراو برست بيراو كلاو منقست تግራይ 26 حمله 2018 عام تمرت مقله جنوسايداوي አገዛዝ አብይ አሕመድ ኣብ ልዕሊ ህዝቢ ትግራይ ያካይዶ ዘሎ ኩናት መቐጸልታ ናይ ተኻይዶ ጽንሐ ስውርን ቁልዑን ጀኖሳይድ ምዃኑ ኣምባሳደር ብርሃነ ገብረ ክርስቶስ ሓቢሮም ጀኖሳይደር አብይ አሕመድ ጀሚርዎ ዘሎ ቁልዑ መጥቃዕቲ ኣብ መንጎ ህዝቢ ትግራይ ክፍተት ንምፍጣር ብዝተፈላለዩ መንገድታት ዝሓሰቦ ብምፍሻሉ ዳግማይ ወራር ክኸፍት ከም ዝተገደደ ሓቢሮም ክብሮም ኣብርሃ ኣዋዲድልናሎ ኣርጋው ገብረ ሩፋኤል ከም ዝስዕብ ከቕርበልና جنوسايداو أبي أحمد أبلع لحزب تግራይ زكايدو زلو دماو خينات نايتين نوح وان كألمون كتقبرون صنحة سورن كلعن زري ناي مصنات وفراتات مقصلتا مخانو أمباسادر برهانه ገብረ ክርስቶስ حبيروم تيجي ناي جنوسايد حيلي نتوز جمرو ناي جنوسايد بروجكت نخود يو زدلنبر كافتو بروجكت نسو كتعنا غفيدلن جنوسايد تفصيمكا تحتاتنا تلو نايتاتهم دليت حانتشا ناو مستحالو كافتات حتاتنت مملات ياتا دليتهم كافتات حتاتنت مملات كعا اتا بروجكت مودايا نتو هزبي خدا يخلن ግን ከምታ ጀሚሮም ማዘሉ ሁዱ خفرسو يمزفتن هي كم هزب كم زي يكون كده قبرو يمزدليو اذا انت غيرهم صعري يقولون انت امناتهم من دلياتهم ግን انت سعيرهم نساتهم كم تطقوا اتو جنوسايد استخايد ህዝብ ከዓ ከም ጥፋተኛ ገይሮም ከቅምጡ ወይ ፍቱን እዚ አያ ካብዚ ኣውፃኢ ኣይኸዱ እዚ እቲ ምክንያቱ
ኣብ ቴሌቪዥን ትግራይ ኣብ መደብ ዛዕባ ሎሚ ፍሉይ መደብ ጻንሒት ዝገበሩ እቶም ኣምባሳደር እቲ ጸላኢ ኣብ መንጎ ህዝቢ ትግራይ ዘርኢ ምፍላይ ብምዝራእ ክፍተት ንምፍጣር ዝዓለመ ኩለ መድያዊ ውዲት ብጽኑዕ ሓድነት ህዝብና ፍጹም ምስ ፈሸሎ ናብ ዓቕሊ ጽበታዊ ዳግማይ ወራር ንምእታው ከም ዝተገደደ ገሊጾም እተን 3 ዓመት ዳርጋ 4 ዓመት ድሕሪ ፕሪቶሪያ ዝነበራ ናይ ጆኖሳይድ ግዜ ትኽሲ ስለ ዘይነበረ እቲ ሰብ ከምዚ ኩናት ዘይነበረ ገይሩ ክወስዶ ይብሉ ናይ ኩናት እዋን እየን ነይረን እንታይ ይገብር ነይሩ ዝገብሮ ዝነበረ ነገር እኮ ሓደ እቲ ሓዊ ናብ ትግራይ ምድርባ እዩ ናብ ውሽጢ ተጋሩ ደርቢዩ ኣብ ትግራይ ብዙሕ ገንዘብ መዲቡ ነቲ ሽግር ናብ ትግራይ ውሽጢ ደርቢዩ ኣብ ትግራይ ካብ ኣመራርሓ ክሻዕ ማሕበረሰብ ብትንትኑ ክወፅእ ዝደሊ ነይሩ ብውሽጣዊ ፀገም እናተቐልወን እናተፍሓሰን ባዕሉን እናበልዐ ክኸይድ እዩ ዝደልዮ ነይሩ እዚ ገይሩ ኣዳኺሙ እቲ ሓይሊ ኣብ ብልፅግና ክፅምበር እቲ ህዝቢ ከዓ ክፈራርስ እቲ ህዝቢ ምስ ፈራረሰ ከዓ ሓይሉ ኣኪቡ መፂኡ ፀራሪቡ ከምቲ ዝደልዮ ናይ ምፅራይ መንገድታት እዩ ዝኸይድ ነይሩ እዚ ኣብ መንጎ ተኸሊፍዎ እዚ ስለ ዝተኸለፎ ናፍታ ኩናት ከዓ ጠልጢፉ ተሰጋጊሩ መዓዝ ነቶም ሰራዊት ናብ ከባቢ ደቡብ ትግራይ ምፅይዎ 80 ካብ 100 ናይ ሰራዊቱ በዝሒ ኣፅዋር በዝሕን ናብ ደቡብ ትግራይ ምፅይዎ እዩ መዓዝ እታ ውሽጣዊ ምሕማስ ምስ ተኸለፈቶ ቀጥታ ናብ ኣትዩ ምክንያቱም ኣብቲኣ ተስፋ ገይሩ ስለ ዝነበረ ጥራሕ እዩ እምበር ሰላም ስለ ዝደለየ ነበረ ስለዚ እቲ ህዝቢ ገይርዎ ዘሎ ሓድሽ ነገር ኣይኮነን ኩናት መፅኡ ኣሎ ኩናት ዝመፀ ከዓ ትግራይ ዝበልዖ ሓዊ ስለዘይ ከምቲ ዝደለዮ ስለዘይከደሉ ናፍታ ካልአይቲ መማረፂቱ ናብዚኣ መፅኡ ኣሎ ኣምባሳደር ብርሃነ ገብረ ክርስቶስ ህዝቢ ትግራይ ኣብ ልዕሊኡ ዝተኣወጀ ሓደጋ ህላወ ንምምካት ዘርዮ ስጡም ሓድነትን መኸተን ህዝባውን ፍትሓውን ቃልስን ስለ ዝኾነ በኣንጸባራቒ ዓወት ከም ዝዛዘም ዘለዎም ጽኑዕ እምነት ገሊጾም እቲ ሰራዊትን እቲ ህዝብን ከምቲ ልሙድ ከም ዝምክቶ ሰላሙ ከዓ ከም ዘረጋግፅ ሙሉእ እምነት እዩ ንህዝበይ ብጣዕሚ ህዝቢ ትግራይ ነዙ በፂሕዎ ዘሎ ፀገም ከም ዝሰግሮ ዋላ ሓንቲ ጥርጥር የላን ናብ ሙሉእ ሰላምን ብርሃንን ከም እንሰግር ከም ህዝቢ ከም እንሰግር ምንም ኣይጠራጠርን ስለዚ ወግሕ እዩ ክንሰግሮ ኢና ዝሓለፈ 2 ዓመት ዝተካየደ ከቢድ ዳርጋ ናብ 1 ሚልዮን ዝኾን ሰራዊት ኣሰሊፎም ዝወረሩና ማለት እዩ ስለዚ እዚ ከም እንሰግሮ ምንም ዘጠራጥር ነገር የለን ብዙሕ ለውጥታት ከዓ ኣለዉ እዮም ኣብቲ ዝሓለፈ ነብዚን ዓለም ይኹን ኣብ ከባቢና ይኹን ኣብ ዶም ሓይልታት ኣሰላልፋ ይኹን ዓበይቲ ለውጥታት ኣለዉ እዚያት ኩሉ ግምት ከኣቱ ኣለዉ ስለዚ ህዝቢ ትግራይ ክሰግሮ እዩ ኢለ ዝኣምን ምንም ጥርጥር ክህሉ የብሉን ኣብኡ ጆኖሳይደር ኣብይ ኣሕመድ ህዝቢ ትግራይና ኣምሓራን ናብ ኩናት ከኣተው ስልጣነይ ኣየፅንዕን ዝብል ሰይጣናዊ ኣተሓሳስባ ብተግባር ይሰርሕ ከም ዘሎ ፎረም ሰላም ርክብ ንህዝቢ ኣፍሊጡ ህዝቢ ኣምሓራ እዚ ጆኖሳይደር ኣብ ልዕሊ ህዝቢ ትግራይን ህዝቢ ኣምሓራን ዘካይዶ ዘሎ ተግባር ዘርኢ ምጽናት ተረዲኡ ከም ትማሊ ብሓባር ተቃሊሱ ነዚ ስርዓት ከወግድ ድማ እቲ ፎረም ፀዊዑ እቲ ፎረም ኣብ እዋናዊ ጉዳይ ኣመልኪቱ ዘውፅኦ መግለፂ ኣሎ ሃይለ ሚካኤል ከሰሰ ከም ዝስዕብ ቀርቦ እዩ ፎረም ሰላም ርክብ ህዝቢ ንህዝቢ ኣብ እዋናዊ ጉዳይ ኣመልኪቱ ኣብ ዘውፅኦ መግለፂ ጆኖሳይደር ኣብይ ኣሕመድ ኣብ ቴሌቭዥን ኣምሓራ ቀሪቡ ዘሕለፎ መልእኽቲ ህዝቢ ትግራይን ህዝቢ ኣምሓራን ናብ ጎንፂ ንምእታው ነናዓርሱ ንክዋዳእ ኮነ ኢሉ ዘሕለፎ ሓድሽ መርዚ ምዃኑ ኣረዲዩ ብዘይካ ኩናት መንበረ ስልጣኑ ከጽንዕ ዘይኽእል እዚ ኣብ ቤተ መንግስቲ ዓሪዱ ዘሎ ጆኖሳይደር ኣብይ ኣሕመድ ህዝቢ ኣምሓራ ምስ ጉራብቲ ህዝቢ ናብ ጎንፂ ንክኣቱ ንምግባር ሰላም ንከይረክብን ሸርሒ ካብ ምእላም ብተወሳኺ ኣብ ዝሓለፈ እዋን ኣብ ልዕሊ ህዝቢ ኣምሓራ
መባጮ በአምሓራ ሚዲያ ከም ዝተሰምዐ እቲ ፎረም ኣዘኻኺሩ ጆኖሳይደር ኣብይ ኣሕመድ ንህዝቢ ኣምሓራ ፈጺሙ ክብሪ ከም ዘይብሉ ካብቲ ዝተዛረቡ ምርዳእ ይከኣል እዩ ዝበለ እቲ ፎረም እቲ ውልቀ መላኺ ኣብ ቴሌቭዥን ኣምሓራ ቀሪቡ ዘስምዖ ዘረባ ብሓሶትን ምህዞን ዝተመልአ ሽርሒ ምዃኑ ብሔር ብሔረሰባትን ህዝብታትን ኢትዮጵያ ክግንዘብዎን ፀባሕ እውን ኣባይ እዩ ኢሎም ክኹንንዎን ፀዊዖም ተቐባልነት ዘይብሉን ዝተዛውዐን መልእኽቲ ዘሕለፎ ጆኖሳይደር ኣብይ ኣሕመድ ኣብ መንጎ ህዝቢ ትግራይ ኣምሓራን ዓፋርን ጎንፅል ብምፍጣር ኣብ ስልጣን ንምጽናሕ ዝገበሮ ጻዕሪ ከም ዘየዕወት ዝገለጸ እቲ ፎረም እዚ ተግባር ህዝቢ ኢትዮጵያ ብዕሊ ክኹንኖን ድምፂ ተቃውምኡ ከስምዕን ይግባእ ኢሉ ጆኖሳይደር ኣብይ ኣሕመድ እቲ ሕዚ ጀሚርዎ ዘሎ ኩናት ቅድሚ ምጅማሩ ኣብ ቴሌቭዥን ኣምሓራ ቀሪቡ ድጋፍ ህዝቢ ኣምሓራን ኢሊትን ንምርካብ ክልተ ነናዓርሶም ዝላተሙ ፕሮፓጋንዳታት ከም ዘሕለፈ ጠቒሱ ብሓደ ገጽ ወልቃይት ማለት ምዕራብ ትግራይ እዩ ኣብ ትሕቲ ትግራይ ኣብ ዝነበረሉ እዋን ዝኾነ ይኹን ህዝቢ ኣምሓራ ናብ ወልቃይት ክኣቱ ኣይፍቀደሉን ነይሩ ሕዚ ግን ሰላይ ከም ዝደለኹሞ ትገብሩ ኣለኹም ዝብል መልእኽቲ እንትሕልፍ ብኻልእ ገጽ ድማ ሓይልታት ትግራይ ወልቃይት ምለሰልና ኩሎም ኣመራርሓ ፋኖ ናትኹም እዩ ውሰድዎ ኢሎምና እዮም ንስኻ ኢኻ ትኽልኽለና ዘለኻ ንስኻ ኢኻ ጠቕሊልኻ ንኣምሓራ ሂብኻዮም ዘለኻ ይብሉኒ ኣለዉ ክብል ብግልፂ ከም ዝተዛረበ እቲ ፎረም ኣብ መግለፂኡ ጠቒሱ እዞም ክልተ ምህዞ ብምጥቃም ብፍላይ ካብ ህዝቢ ጎንደር ድጋፍ ክረክብ ይኽእል እየ ኢሉ ብምሕሳብ ብመሰረት ዝሓዞ ትልሚ ኣብ ከባቢ ደቡብ ምዕራብ ትግራይ መጥቃዕቲ ድሮን ከበድቲ ኣፅዋርን ምጅማሩ ዝገለጸ ፎረም ሰላም ርክብ ህዝቢ ንህዝቢ ሕዚ እውን ኣብ ልዕሊ ህዝቢ ትግራይን ህዝቢ ኣምሓራን ዳግማይ ጆኖሳይድ ንምፍጻም ብኹሉ ኣንፈት ሰራዊቱ ከም ዘጸግዐ ኣፍሊጡ ህዝቢ ትግራይን ኣምሓራን ናብ ውግእ ከይኣትወን ከም ምጸላኢ ከይተረኣየን ስልጣነይ ኣይጸንዕን ዝብል ሰይጣናዊ ኣተሓሳስባ ዘለዎ ጆኖሳይደር ኣብይ ኣሕመድ ኣብ ቴሌቭዥን ኣምሓራ ቀሪቡ ከም ልማዱ ክፋእን ጽልእን ምስ ዘርአ ኩናት ምኽፋቱ ዝገለጸ እቲ ፎረም ህዝቢ ትግራይን ኣምሓራን ጆኖሳይደር ኣብይ ኣሕመድ ዝኣለሞ ሽርሒ ብዝግባእ ተረዲኦም ከፍሽልዎ ከም ዝኽእሉ ከም ዝኣምንን የፍሽልዎ እውን ከም ዘለውን ኣረዲዩ ጆኖሳይደር ኣገዛዛ ኣብይ ኣሕመድ ዘካይዶ ዘሎ ወታደራዊ ምድላውን ጽሕተራታትን ደብዳብ ድሮንን ካብ ወጋሕታ ሓምለ 25 2018 ዓ.ም ኣትሒዞም ኣብ ምዕራብ ትግራይ ብኣንፈት ሸረሪና ቆልዕ ኩናት ምኽፋቱ ፎረም ሰላም ርክብ ህዝቢ ንህዝቢ ኣፍሊጡ ህዝቢ ኣምሓራ ጨፍጫፍን ውልቀ መላኽን ኣብይ ኣሕመድ ኣብ ልዕሊ ህዝቢ ትግራይን ህዝቢ ኣምሓራን ዘካየዶ ዘሎ ተግባር ዘርኢ ምጽናት ተረዲዩ ከም ትማሊ ብሓባር ብምቅላስን ዝጀመሮ ቃልሲ ብምጥንኻርን ነዚ ኣገዛዛእ ከኣሊ ድማ ፎረም ሰላም ርክብ ህዝቢ ንህዝቢ ኣብ ዘውፅኦ መግለጺ ጸዊዖም ሃለዋትን ድሕነትን ህዝቢ ትግራይ ንምውሓስ ኣብ ዝግበር ቃልሲ ካብኣቶም ዝድለ ኩሉ ከም ዝፍጽሙ መናእሰይ ዞባ ሰሜን ምዕራብ ትግራይ ተዛሪቦም እቶም መናእሰይ ነዚ ዝበሉ መድረኽ ንወፍሪ ዘበት ንብሔራዊ ምርሰት ብዝብል መሪ ሓሳብ ኣብ ከተማ ሽረ እንዳስላሴ ኣብ ዝተሳለጠ መዛዘሚ መድረኽ እዩ ንጸብጻብ መለስ ኣባዲ እያስፈርሀ ካብ 15 ወረዳታትን ከተማታትን ዞባ ሰሜን ምዕራብ ትግራይ ዝተወከሉ መናእሰይ ዝተሳተፉሉ መዛዘቢ መድረኽ ወፍሪ ዘበት ንብሔራዊ ብርሰት ኣብ ከተማ ሽረ እንዳስላሴ ተሳሊጡ ተሳተፍቲ እቲ መድረኽ ዝኾኑ መናእሰይ ጆኖሳይዳዊ ኣገዛዛ ኣብይ ኣሕመድ ብምቕባር ሃለዋትን ድሕንነትን ህዝቢ ትግራይ ንምውሓስ ኣብ ዝግበር ቃልሲ ብጽሒቶም ንምፍጻም ድልዋት ምዃኖም ይዛረቡ መሬት ትግራይ ተቆራሪሰን ዘለዎ መሬት ትግራይ ኩለን ኣብ መከናኸን ዘሎ ኣብ ዘሎ ኣካል መናእሰይ ኩሉ ይፈልጥ ብዙ ንሕና ነዚ ዜና ትጉረሉ መንገዲ የለን ተዳሊና ኢና ኣቦታትና ባርነት ኣይተቐበሉን ሕስረት ኣይተቐበሉን ሞት ኣይተቐበሉን ንሕና እውን ኣቦታትና ዘይተቐበልዎ ዘበት ኣይንቕበልን ስራሕትና ህዝቢ ትግራይ ብዘይጠፍዩ ከም ንቤተይ ክነግስ ክገዝእ ኣይክእልን ሰሜን ዝበሃሉ ሓይሊ ይቃጣዕ ዘሎ ስለዚ ኣይምክትን ታሪክ ታሪክ ተርፈኒ እንታይና ንጥፋ ማለት በሓፂሩ ካልእ እውን ኣይኮነ ስለዚ ንዘይና ንጥፋ ንሰለፍ ኣብቲ ተዋሃበኒ መደበይ ኣይኮነን ዶ ሕጂ ኣብ ኩሉ ደረጃ በፂሕና ኣብቲ ደረጃ ዘይነበረሉ ሰዓት ከም እንዳጠፋእና እናተንካራተትና ንፅንበረሉን ንሕወሰሉን ኣብዚ ከም መንእሰይና ማእኸለ ዲያቦ ጣብያ ደጓዓላይ ድሉ ኩሉ ኸቲትና ኢና ኩሉ ኣብ ትግራይ ዘሎ ህዝቢ ትግራይ ንምውሓስ ክስለፍን ክውድብን ኣለዎ ካብ ላዕለዎት ኣመራርሓ ሰራዊት ግንባር ምዕራብ ሓደ ዝኾነ ተጋዳላይ ገብረ ህይወት ካልኣዩ ስርዓት ውልቀ መላኺ ኣብይ ኣሕመድ ህዝቢ ትግራይ ንምጽናት ሓቂኑ ግልጽ ዝኾነ መጥቃዕቲ እናፈጸመ ከም ዘሎ ብምግላጽ መንእሰይ መስርዕ ብምምላእ ክምክቶ ይግባእ ኢሉ ኣብ መሬት ትግራይ ደዋት ትግራይ ታናይ ብጥፋዕ ዕላምኦም ክፍጽሙ ኣብ ዕላምኦም ኣለዉ ኣብ ተልእኾኦም ኣለዉ ከጥፉኡና ብዝለዓለ ደረጃ ይሰርሑ
هذا التقوى جاء وانتخونه كم تمالي حدنتنا ستينا تعتقنا تودينا سنتك وجيدنا هلواتنا خلنا نرجعكس كتني بلن ዋና መሓዳሪ ዞባ ሰሜን ምዕራብ ትግራይ አይተ ወልደ አብርሃ ግብረ ጻድቅ በግዲዮም ህልውና ህዝብ ትግራይ ዝረጋገጽ አብ መቃብር ስርዓት ብልጽግና በመዃኑ ኩሉ ቃልሱ ክሐይል ይጽውዑ ላዕላውነትና ዝረጋገጽ አብ መቃብር ጀኖሳይዳዊ ስርዓት ይዝብል ብዘይ ምሽራፍ ኩላትና ወሲና ናብ ጭብጥ መንቀሳቀስና አትወሉ ሓንቲ ክንገብራ ዘለና እዚ ድሕንነትና ትግራይ ክረጋገጽ እንተኮይኑ بقدن دمساسلو خدمساسو تخين خامس لاف كنعود هلنا ابتي مدرخ ببركو زركبو اكلات امرارحا وردان زوبان كومون امرارحا سراويت ترخيبام مجلس محبر دك سوات تقارلت تقراي منغسي ኢትዮጵያ ይቅጥሎን ዘሎ ጆኖሳይዳዊ ኩናት ደው ከብል ማሕበር ደቅ ስዋዓት ተጋደልቲ ትግራይ ጸውዑ እቲ ማሕበር መንግስቲ ትግራይ ብ25 ሐምለ 2018 ዓመተ ምህረት ዘውጾ ዋናው መግለጽ ጸሪሑ ኣብ ዘውጾ መግለጺ መንግስቲ ኢትዮጵያ ከካይዶ ጸንሐ ሰላሕታው ጽንተት ብዕጥቂ ዝተደገፈ ኩናት ምጅማሩ ከም ዘፍለጠ ዕላው ገይሩ ህዝብን መንግስትን ትግራይ ሕዝውን ሰላም ድልዋት እዮም ዝበለ ማሕበር ደቅ ስዋዓት ተጋደልቲ ትግራይ መንግስቲ ኢትዮጵያውን ካብ ኩናት ወጻእ ዘለው መማረጽታት ክጥቀም ጸውዑ ማሕበረሰብ ዓለም እዚ ደማውን ኣዕናዋይን ኩናት ደው ከብል ፖለቲካዊ መፍትሒ ክናደየሉን ሓላፍነቱ ክዋጻእ ድማ እቲ ማሕበር ጸውዑ በተዛማድ ዜና ማሕበር ተጋደልቲ ትግራይ ኣብ ዘውጾ እዋናዊ መግለጺ መንግስቲ ኢትዮጵያ ጀሚርዎ ዘሎ ኩናት ጠጠው ኣቢሉ ሕቶታትን መሰልን ህዝቢ ትግራይ ብሰላማዊ መንገዲ ክምልስ ጸውዑ ኣሎ እቲ ማሕበር ከም ዝበሎ ብሽም ለውጢ ብ2010 ዓመተ ምህረት ናብ ስልጣን ዝመጸ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ኩናት ብምእዋጅ ዝፈጸሞ ጆኖሳይድ يقصل بمهلاو ማሕበረሰብ ዓለም ነዚ ጠጠው ከብልዎ ጻውዒት ኣቕሪቡ እቲ ማሕበር ንህዝቢ ትግራይ ኣብ ዘመሓላልፎ መልእኽቲ ድማ ሰላም ተሓሲሙ ንዝመጽ ሓይሊ ንምምካት ኣብ ጎኒ መንግስትን ሰራዊትን ትግራይ ክንስለፍ ይግባእ ኢሉ ግዛታዊ ሓድነት ትግራይ ብምውሓስ ተመዛበልቲ ወገናትና መረበቶም ንምምላስ ድልዋት ምዃኖም ኣባላት ሰራዊት ትግራይ ግንባር ምዕራብ ገሊጾም ገብረ እግዚአብሔር ገዳሞ ተወሳኺ ጸብጻብ ክበና እዩ ኣብዚ ሕዚ እዋን ሰራዊት ትግራይ ናይ ምፍጻም ተኽእሉ ንምሕያል በብመድረኹ ኣብ ህዝቢ ተፈጥዮ ዘሎ ዋዒ ግንባርን ደጀንን ብምጥንኻር በሓይል ሰብን ብንዋትን ዓቕሙ ዝያዳ ብምሕያል ጽንዓትን ተወፋይነትን ንክቃለሱ ከም ዝሕግዞም ኣባላት ሰራዊት ትግራይ ግንባር ምዕራብ ገሊጾም ህዝቢ ትግራይ ኣብዚ ሰዓት ካብ ተወዲብካ ምቅላስ ወጻኢ ካብ ተወዲብካ ናይ መኸተ ዕላማታት ምዕዋት ወጻኢ ዝኾነ ይኹን ካሊእ ኣማራጺ የብሉን ማለት እዩ ስለዚ ከም ተጋሩ ኣማራጺና ኣብዚ ሰዓት ክኸውን ዘለዎ ተወዲብካ ምቅላስን ተወዲብካ ናይ መኸተ ዕላማታት ምዕዋትን እዩ ማንም ትግራይቲ ጓልቲ ኩንቱን ወዲ ካብ ተወዲብካ ምቅላስ ካብ ተወዲብካ ምስራሕ ካብ ተወዲብካ ምልዓዓል ሓሊፉ ካሊእ ምንም መማረጽ እውን ስለ ዘይብልና ከም ተጋደልቲ ከዓ እቱ ዝሃባና ቃል ተቀቢልና ሕድረን ኣብ መወዳእታ ክነውጽሖ ቃል ይኣቱ ብስም ደቂ ኣንስትዮ ትግራይ ከም ሰራዊት ግን ኣብ ጽቡቕ ቁመናን ኣብ ጽቡቕ ደረጃን ኢና ዘለና ነቲ ዝቕጽል ዕላማ እውን እስካብ ናይ መጨረሻ ንምድፋእ ድልዋትና እዩ ብሓይሊ ተገዊጹ ዘሎ መሬት ትግራይን ናብ ሰቓይ ወዲቖም ዝርከቡ ተመዛበልትን ናብ ንውር ንምምላስ ድማ ክሳብ መስዋዕትነት ንምኽፋል ድልዋት ምዃኖም ኣረጋጊጾም እቲ ህዝብና ናብ ቦትኡ ክምለስ ኣሎ ላዕላውነትና እውን ናብ ንውር ቦትኡ ክምለስ ኣሎ ስለዚ ነዚ ውሑስ ንምግባር ነዚ ናብ ንውር ንምምላስ ሰራዊትና ኩሉ ግዜ ኣብ ተጠንቀቕ እዩ ዘሎ ማለት እዩ ወረድ ድልው እዩ ከም ሰራዊት ትግራይ እቲ ዘለዎ ሓላፍነት ከይድና እስካብ መወዳእታ እንኳ ህይወትና ሓንቲ እያ ዘላትና ህይወትና እስካብ መወዳእታ ህዝቢ ትግራይ ኣብ መረበቱ ክሳብ ዝኣቱ ንሕና ዘበት ካብቲ መስርዕና ኣይንጎድልን መስርዕና ሒዝና ምስ ደቅና ምስ ኣሕዋትና ምስ ብጾትና ኮይና ናይ መወዳእታ ኢና ክነብጽሖ ትግራይ ከዓ ክንዕወት ኢና እታ ሓንቲ ዘላ ህይወትካ ከፊልካ ነቲ ተፈናቒሉ ናብ ፀገም ዘሎ ህዝብኻን ናብቲ ዝነበሮ ጽቡቕ ህይወት መሊስካ በቃ ትዝኽፈሉ ዓብዪ መስዋዕት እዩ ንሳውን ከም ገለይ ንምኽፋልን ዘሎ ነገራት ንምሃብን ድልው ዓቕሙ ዝፈቐዶ ኩሉ ናብ ማእኸላት ተዓሊም ብምውራድ ሃለዋትን ድሕነትን ህዝቢ ትግራይ ምርጋጽ ኣብ ዝግበር መኸተ እጃሙ ከወፊ ድማ እቶም ኣባላት ሰራዊት ትግራይ ጸዊዖም ደቂ ኣንስትዮ ጠንኪርና ኣብ መስርዕ ክመልእ ሕብረተሰብ ከንቅሓ ብዘይከኣላ ብደጀን ዝኸኣላ ብግንባር ኮይነን ክቃለሳ ኣለወን ደጀን ዘሎ መንእሰይ ከዓኒ ብፍላይ ጽቡቕ ክያረታት ዝግበር ኣሎ
بتني حجز مسا منقسنا مستوى زلو ناي مرارحن تأساسيرو حادو خينو تزقبر زلو من العلات صبغيو نوانا خمس خلون لعلو كله بك حاجوس يسمعنا كسع مودعتا كل عينة واقع خفيلنا كنسوغرا خم نخل رقصانيا أيه أم مودعتو أو شتو خنا وصحة خم نخلون من بزت آترنا قريب لين مايتي بجونوسايداوي أجازة أبي أحمد أب تجران صلالي زلو داغمايت أنت كمكتو دلوات مخانم كاب استفلالي عود دابتات توكلوا من أسي كليزهم حزب تجراي مسكورو أب تثبتات محزنته كات أنا آخر كم زقباد ما تو من أسي حبيرهم نسها تسفاي زرزرو تقربنا ኣብ እዋናዊ ጉዳይ ኣመልኪቶም ምስ ቴሌቪዥን ትግራይ ጻንሒት ዝገበሩ ካብ ዝተፈላለዩ ውዳበታት ዝተወጻጹ መናእሰይ ጀኖሳይዳዊ ኣገዛዛ ኣብይ ኣሕመድ ነቲ ኣብ ትግራይ ኣንጸላሊ ዘሎ ዳግማይ ጽንተት መንእሰይ ብዝግባእ ክግንዘቡ ይግባእ ኢሎም ኣብይ ኣሕመድ መጀመርያ ሰራሓት ትግራዋይ ካብ ካልእ ክልላት ክግንጸል መጀመርያ ሰሪሑ ጽልዋ ኣብ ጽልይ ከሕድር ጸርሓ ቀጺልና ናባና ክንመጽ ተለና እውን መንእሰይና ናባና መጽ ተለውን ቱ ኣብ መሪሕነት ሒዙ ዝነበረ መንእሰይ ሰራዊት ደቂ ኣንስትዮ ህዝቢ ንከፈላለዩ ሞኪሩ ونات من اسم السراوي تجاجو لكن أنستيو مس منجس تجاجو أو مزود بوليتيكان ولا ود مرحتي ومسود واحد تجاجو تناجر السرحي ما جمع سرحي له وزك سرحت الله دمنا منه مخنياته عند حق أنا تجراي هزم مني من اسي مستفعل على مخنيات من اسي توتيونه من اسي ألوه كتقون ذات تجراي زي من اسي ألوه أنت خوينا حنت عد خا أنت يمخانك فلتيو مربحي يلن ما هذا يلن زمهر حيل زبهل يلن سو عند حمزة عند من سيدي اللي حنت عدي مستفعل على مخناس دول خيانة قرتها في السميخة تاريخ عمل ساعات تجراي مش ودح واحد وين حمام ودح واحد زي أصل زي نجر زي حاتك زي إن متجرش سن سلازنا حلوهم من سلازك شوفهم مني عاوز حيل زي الزمت زلو ودا إن عامتات ما كانت تجراي كبير كل توائل سلازحسن سلازي أبدا بي من سي تجراي كنا أخلاق اللوين بمخانو مناسي تجراي تنكول تلاقيو بمردع عوطاتو بمئكاب أبغون حزب منجستن بمخان كقالس كم زقبا حبيرهم صلاينا سرعات بلصقنايو سرعات بلصقنا مخانا أميننا هلاونان دحنتنا نون أما قاور بلصقنا تزي خوينو قالسنا صباح نقول كم يكون مالتي باريو خير زي خلص لاي هز تجراي كتفق نبر زي خلص لاي سقاطو كم هزبي منو زيبلنا ينالنا كم هزو خطفنا زغل لي مسوات خفيلنا عدز مسرتنا كم إثيوبيا كم هاجر زي لزخنا زبهرتاتو زي غير مخانا أمينا نق زيول متكل حسينا هوي حدنتنا تأنا كنا كالسلنا زللن صلاتنا بتاريخ بجزء زي قدام زي بلي ناس أنت علامة يزلوا عاوزين تجري نسلام صوعتنا تشاجروا كتفوقكم ينزلن حيل الجن شرح صلاتنا عشيفنا كم ناسيك المكسكن كالسلنا تمال واقع خفيلوا 17 عام واقع خفيلوا يتيرت واقع خفيلوا خزون واقع خفيلا 4 عام 3 عام تقاليس لا واقع خفيلا خزون او عدن امريتون خوينو تقاليسو مسودو مس منغستو مزملكوت اكل تقاليسو امينو قالس خلولا وزون خوينو قالس خلوما صباحون دحر صحون ግን حادነት ትግራይና ንማን ምን ደራደሩ ሰበየለይ ህዝብ ትግራይ ኣብ ዝገብሮ ቃልሲ ምሕዝነት ጎረባብቲ ህዝቢ ኣገዳሲ እዩ ዝበሉ ዘመናእሰይ እዚ ድማ ነዝሐሸ መጻኢ ወሳኒ ምዃኑ ምርዳእ ከም ዘድሊ ሓቢሮም ናይ መጀመርያ ምርጫና ማለት ቀንድ ክኸውን ዘሎ ነቲ ስርዓት እዚ ክጠፍእ እንተ ኮይኑ ውሽጣ ዓቕምና ምጥንኻሪና ከወለ ከመናእሰይ ንርድኦ መጀመርያ ባዕልና ድልዱላት ክንኩን ክንጠናኸር ኣለና እዚ ቁልፊ ህዝን ህዝብ ርክብስ ንምንታይ ካትጸሎ ህዝን ህዝብ ምርኻብ ምንም ችግር የብሉ ሰላም ምዃን እዩ ጎንፂ ዘይምፍጣር እዩ ስኒት እዩ ስለዚ ምሕዝነት እዚ እዩ ምሕዝነት እዚኣ ፀልዋ ግን ፀረ ህዝቢ ዝኾኑ ኩናት ዝደልዩ مستحزن ينتن تأثرت لنا حزب تجري كتف زدل حيل طرح يصل على عزله زل محزن تفتر أو وشت إثيوبياس أنا زحجز حيل الله أنا زحجز هزول الله يشفشف يزله لك حمتانات مال نورتناتنا كما يشفشف هزله سلز من يشفشف سلز فلت سرعة بالسجنال يشفشف هزله سلزي مزيم محزنات فتير خاجن زو سرعة زي كتف الله زفلجن كوسر يزقب أبدا حبراو تلازي سأصير دبر سمتليجن السيئنا نقولي نحبراو سلام نحبراو دحننت نحبراوي مزاي هوت حبران قالس ከባቢያውን ተፈጥራውን ጸጋታት ተጠቂሞም ኣብ ጥዕና ሕብረተሰብ መናጽሂ ደቂ ኣንስትዮን ምድላው ቀለብ ደራሁን ዝነጥፉ መሃስቲ ተዓወቲ ሳልሳይ ዙር ውድድር ምህዞም ፈጠራን መዳይ ኮይኖም ኣለው ምህዞም ፈጠራን መፍትሒ ጸገምን መሰረት ዕቤት ሓንቲ ሃገርን ከም ዝኾነ ድማ እቶም ተዓወቲ ምህዞም ፈጠራን ገሊጾም ጸብጻብ ታደለ ዳኘው ሃፍታይ ባህረ ድማ ከም ዝስዕብ ቀርበልና እዩ
أبطعنا حبرت سب من ناتهدك أنسيون مدلاو قلب درهون زنطفو ماستي تعود سالساي زور وددر مزون فتران مدايب كوينوم كباويون تفتراون تسقاتات تقيموم أبت مزون فتران كم زنطفو زحبرو أتم ماستي زاقيد عود تكبراو سرحتي كم زسالو تدما يزاربو زانات قراز مد زيت زيا لوشت كامل لعنا نساتيا مدحانيتي إمينيت خا يبوست الجبرلكا لعلم 100 مينرالات اللي واو زي بساينس ترقاقص مالتي افتحنت سيد زيا دبا بطرا يا حز زيا تطمقت وتصلا فاقول له افت فاقول له زياتي تدبازي بزنك لبلصقه እዩ بفوسفورس لبلصقه እዩ ቶም بي فيتامينات منهم لطعنا امرون حاجه ስለሆነ ቪታሚናት ካ ኣብዝለው ማለት እዩ ኮተን ብልኾነ ፖሊስተር በዘለው ዋተር ፕሩፍ ለለው همزي عشيقنا نمتقوم مالت بتفت واقع كجزء قالوا لنا وح جزيل كجلجلا ممكن يحتاجوا تساريحنيا إذن ده كان لنا كحد عمت سكاب تعمت لنوع أول كتكمل بخلنا حسابا مالت مدى بتعوات أنا بتعمل دسيلني مستفلا لبوتات بعزم السجا سلحي قربتني دبره يوم أو تقمي يعلن يرم سلامين بيم تلعلت له أزيز ناي سورس بروتين زلوا نتندره حس كجبر زغل نمنتين نبرو حزين وعلو زبل حساب مسئلي زتري زلها قدامي درجة MBM ويم عزم السجان قينو نمنتين تكم تلكان نتنجواجت عبيتن كسالة يزجبر كابينا ونحسن جبرينا كاب كيميكال نوت نتأ زخون زرعتون كنتكم ناي وعلته خلولو سلزي سلام MBM إذا حساب حزيو لاوزي وددر قاريو زلو مالتي نايزم هزن فتران قند ما بكس علامة اللوز أجماعة تجري بمفتاح طلب حروس سبن مملأ زعلم خمس خناون أتوم تعودت مهاستي يجلسوا زلزي لا على النجل شو عملت مول ساينس نيرات يا حد كني بدحر يوم إذني الرامي تبسعوا بمحقه بمخرقار مالتي حيلنا ساينس لنا رحنا لا بسرح زي أبغى زاجري سرحنا ده حرق مودرنايزر غير خليه مكرو إفكتيف يلا سيستماتيك ريفيوات بزحت يعني بويا نايب عليكم مكرني يعني لما كريو ده حرام تيم مش مكركوا زيابير خا يكون الكلمة تزعركوا ساينس يتفعت له زخازي لبزحت سوات هاد لو تعري مالتي كأني سلهم بلد جلوكوزهم لا نورمال عتيهم أزل مسرح للتوابع اللي نجر قدامي نقرأ بعنا نروي لنا تجميو إكسبنسيف زي ديسبوزال بخات هذا رأي موديس تعمل إكسبنسيف بمقانو زي يتحس أو موديس كسر تجديده ما تفعل ده ما كفت سواء كبينا بزلنا بس زخونة تحسون لنا النبرة زحب تعمل بس شكل سنة أنا لازم يكسر تجديده ما ده زدوري زنبرة نبرة حنا غيرنا نبزحات من أسيبون أو دهرو تسماريهم نزرعون مفتح قوم زغير كافتنا يوصل زات زنبرة تاوتتون فرقي هنا قنيسنا مسينا زلنا إذا زجورو دما ناي ترانسبورت وسائل لنا أو عدنا كوجحافينا نمرتو زلنا كافتي جحافينا نحسو مالتيو هنا نمرتو زلنا سلازي تقم اللو أيو تقم سلاز اللو دما تجري كوزوزني تربحت تقنيوا توم عمزان فتران زنت فوجنات حبرت سب فلايد ما من سي تجري أبتع عودي تقرأتي وام كسرحو كم تكبعون يجنزبو كن سرحنا قلينا أنا حزك كاب شجرت العيدة لازم مفتوحات غيرين يا أخو حدا شجرك مسلسي تايك خوني خال بمتاك فتحي خاليلك نوع الخا سلف أول خينك مفتح مقلاش تري لك أنستيو ولا إنه تعطينا لك أنستيو جزء كيف لك يبلا للا ولا حسابات بملو أو سين لك الناجرة دفعت لك اللون إذا عدل زي رخو من أسي بتناتنا تمكروسي دوم كالوت ناتنا زولو مهزو بدن بزم عبلة مثلا عتز تجورلو نحبرة السب سجم أفتو بايت أوريدو فتح زغ المهزو نتحرح عليه وم قينو كيف روحوا يميم كقروا وزلون أبتيس تخيل سالساي زرود در مهزن فتران الماس برها ملاقات أرجعون تشال مرسان كاب قدما يسكاب سالساي بموس استعوت تخونو شلمات كنزب دما تبركي تلوميو ኩነታት ተበሊጾም ወሰኽ ዋጋ ኣብ ልዕሊ ዝገብሩ ነጋዶ ስጉምቲ ከም ዝወስድ ምምሕዳር ከተማ መቐለ ኣፍሊጡ እዚ ዝተገለጸ ከንቲባ ከተማ መቐለ ኣይተ ሃይለ ኣረጋዊ ኣብ ህልው ኩነታትን ኣብ ዝተሳለጡ መድረኻት ዘበት ንብሔራዊ ብርሰትን ኣድሂቦም ንጋዜጠኛታት ኣብ ዝሃብዎ መብርሂ እዩ ገብረ እግዚአብሔር ገዳሙ ተወሳኺ ጸብጻብ ክበና እዩ كنتيبا كتما مقالة أيتي هايلة أرقاوي أبهلو خناتاتن ببرك كتما مقالة استسالتهم مدرخات زبتني بهراو برسة تريبهم نقاس نياتات أبزها ومقلسيهم تمدرخات هزبي قلت إنهتن دلونتن كفتر أبهراو أجنداك عسل زقابرا مبارق لسهم لعول تساتفون من لعالن زنوبارو كم زنوبارا زقلسو أيتي هايلة أرقاوي هزبي أب أجندو عاسيلو كعوات كم زخل زرقانا اللو يكبلون حبيرهم أو زم مدرخات كاو تساتفو جميرو زنوبارا دمكت زنوبارا من لعال زنبرت نعتنا حبون زجرميو هزبنا في أجندو ندحر عسيلنا يس كسرحهم زجباء أسرحتي بزجباء ترديو عمي مكعوت خمس خل زنصار أجندة أينيرو
ካብ ስርዓት ብልጽግና ንረኽቦ ሰላም የለን ዝብል መደምደምታ ከም ዝተወሰደን ጸገማት ህዝቢ ትግራይ ንምፍታሕ ድማ መኪስ ከምውፃን ሓይልኻ ምጥንኻርን ምወሳን ምዃኑ እውን ኣብ ምርድዳእ ዝበጽሕናሉ እውን ኢሎም ንኸይንጸንት አንጻር ጸላእትና ተላዒልና ክንምክት ክንቃለስ ተዓዊትና ክንወጽእ ናይ ግድን እዩ ዝብል መደምደምታ ዝተወሰደ እዩ ኣብ ሕድሕድ መድረኽ ተማይጡ ህዝቢ በብኽፋል ማሕበረሰቡ ተረዳድዩ ኩነታት ጸላኢኡ ዝፈለጠሉ ካብ ጸላእቱ ሰላም ከም ዘይረክብ ዝፈለጠሉ ዝደምደመሉ ኩነታት ኢና ርኢና ምጥንኻር ዓርሶ ምርኮሳ ምሕያል ደጀንን ግንባርን ንመኸተ ዝሽከም ማሕበራዊ ኢኮኖሚ ምህናፅን ስትራቴጂ ጸላኢ ምንካይን ፈታዊ ናይ ምብዛሕ ስራሕትን ምርዳእ ከም ዝተገብረሉ እውን ተዛሪቦም ዝመኸተ እዚ ሰራዊት ብምጥንኻር ጥራሕ ኣቢልካ ዝዕወት ኣይኮነን ናይ ደጀን ስራሕቲ ብምጥንኻር ኣቢልካ እውን ዝዕወት እዩ ቁልፊ ናይ ደጀን ስራሕቲ ድማ ተዓርሶ ምርኮሳ እዩ ማሕበራዊ ኢኮኖሚ ዱልዱል መሰረት ገብር ነቲ መኸተስ ክጸውር ዝኽእል ማሕበራዊ ኢኮኖሚ ምህናፅ እዩ ካልእ ምርዳእ ዝተገበረሉ ስትራቴጂ ጸላእ ምቕናስ ፈታዊ ምብዛሕ ስትራቴጂ እቲ ናይ ምሕዝነት ኣብ እዋናዊ ጉዳያት ግልጽነት ምፍጣር የድልዩ ዝበሉ ኣይተ ሃይለ ኣረጋዊ ብፍላይ ምስ ኩናት ተኣሳሲሩ ዝውዝዑ ናይ ሓሶት ፕሮፓጋንዳታት ብኣግባቡ ምምካት ንህሉ ኩነታት ተበሊጾም ዝፍጸሙ ሸቐጥ ምሕባም ዋጋ ምውሳኽን ስርዓት ንግዲ ዘዛብዑ ገለ ነጋዶን ከም ምምሕዳር ከተማ መቐለ ስርዓት ንምትሓዝ ከም ዝስራሕ እውን ኣረድዮም ነዚ ብልጽግና ጀሚርዎ ዘሎ ውግእ ተሓሳቢ ጌርኻ ነዚ ዕድል ከም ዕድል ተጠቒምካ ህዝቢ ከይረጋጋዕ ትዝርካው መሰረታዊ ሸቐጥ ብቲ ዝተመጣጠነ ዋጋ ከይዕድግ ሸቐጥ ናይ ምሕባእ ዋጋ ናይ ምውሳኽ ካልኦት ምስ ናይ ንግዲ ምትእስሳር ዘለዎ ምስ ናይ ንግዲ ስርዓት ምትእስሳር ዘለዎ ስርዓቶም ሓልዮም ከይኸዱ ምግባር ኣብዚ ኣክት ዝገብሩ ኣካላት ስርዓት ክገብሩ ኣደብ ክሕዙ ከም ዝግባእ ነዚ ናይ ሕጊ ምኽባር ስርዓት ተጠናኺርና ክንወስድ ከም ዘለና ንሰዓት ዝመረጽናዮም ዜናታት እውን ኣብዛዚምና ብሩኽ መዓልቲ እዩ